Shalom, shalom, shalom. ቤተሰብ እግዚአብሔር አምላክ ሰላም ጸጋን ክርስቶስ ምስኩልኩም አንሃውም ሰላሐዲኒ ካብ ሲአርጂ ኢንተርናሽናል ቸርች ክብርን እግዚአብሔር አምላክ ይሁን ዝናይ መዓልተ መደብና ናይንጎ እንሰዶ ሰዓት 6 ድመጽ መደባትዩ ንመዓልተ ዝኸውን ቃል ንካፈሎሊ ማለት እዩ ሎም ድማ ነዚ መዓልተ ዝኸውን ናይ ህይወት ቃል ክንካፈሊና ዝኾነ ሰበሰ ቃል ካኽሳገሪ ክብርና አምላክ ይሁን ሎም ሓቢርና እንካፈሎ ቃል ጊዜ ዝብል እዩ ጊዜ ሃሌሉያ ስለ ጊዜ ሎም ገላ ሐሳባት ክንካፈሊና ክብርን እግዚአብሔር አምላክ ይሁን ብዙ ጊዜ ስለ ጊዜ ዘለና ምስተዋዓላት ይድረተና ስለ ዝኾነ ንጊዜ ከም ትኽንዕወተሉ ዝግበአናን ከም ትኽንነቕሐሉ ዝግበአናን አይንነቕሐሉን አይነስተውዕሉን ማለት እዩ ነገር ግን ኣብ ህይወት እንሓልሞም ሕልምታት ክኾኑና እንጽበዮም ነገራት ብሙሉኦም ኣብ ውሽጢ ጊዜና እዮም ዘለዉ በኻላ አዘራርባ እግዚአብሔር ንኹሉ ነገር ኣብ ውሽጢ ጊዜና ይሂቡና ንጊዜና በትክክል ብዝተጠቀምናሉ መጠን እቲ እግዚአብሔር ንህይወትና ዘዓቀዶ ዕቅድ በጊዜና ክንገዝኦ ንኽእሊና በጊዜና ክንኣትዎ ንኽእሊና በጊዜና ክንኮኖ ንኽእሊና ጊዜ ዝጥቀመሉ ፈላጢ ጥራሕ እዩ ጊዜ ዝጥቀመሉ አስተውዓሊ ጥራሕ እዩ ጊዜ ንዘይጥቀመሉ ከም ሓጽብ ዘይገበርካሉ ውሕጅ ሶይዲ ዝኸይድ ኢየሱስ ንዘለዓለም ጎይታ እዩ መጽሐፍ ቅዱስ ከምዚ ይብል ኣብ ኤፌሶን ምዕራፍ 5 እምበአርሲ ቅንያቱ ክፉ እሞ ጊዜ ዓዲግኩም ከም ለባማት እንበር ከም አያሹ ዘይኮነ ከመይ በጥንቃቀ ከም እትማላለሱ ተመልከቱ አብዛ ቃል እዚኣ ጥራሕ ዘገርሙ ሰለስተ ነጥብታት ኣለዉ እዞም ሰለስተ ነጥብታት ሓዝዎም ሓደ ጊዜ ምዕዳግ ሓዙ ካልኣይ ኣብ ጊዜኦም ለባማት ሳልሳይ ድማ ኣብ ጊዜኦም አያሹ ريخم جزء عديكم كم لبامات انبر كم عايشو زي كونيلو بخالا الزراربا اب جزيهم لبامات اللو اب جزيهم عايشو اللو اب جزيهم لبامات نتكو خونوز حلمون زمنيون بجزي زعدوغيهم نتكو خونوز زمنيون عؤوز خون جزي زعدوغو زيهم اب جزيهم لباماتهم اب جزيهم عايشو دما نكو خونوز زغبኦም جزي زي عدوغو نكو خونوز زي غبኦም ነገር ግን جزي زو سباتهم زغرب نغريو قصيل خنزيلو ምእንትዚ እቲ ፍቃድ ጎይታ እንታይ መሆኑ አስተውዕሉ እንበር አያሹ አይትኹኑ ዝርገት አለዎ እሞ በወይኒ አይትስከሩ ገናኸ በመዝሙርን ምስጋናን በመንፈሳው ቅኔን በልብኹም ንጎይታ እንዳተቀነኹሙሉ እንዳደረስኩሙሉን ንሕድሕድኩም ድማ እንዳተዛራረኩምን መንፈስ ይምላእኩም نعملاغن نبون سلا كل نجار بسم قويتا يسوع كريستوس كل ساعة نامسكونكم ما نحدكم بفرحة كريستوس أزوزاتكم ريقوم عبز صحف زبط عم سلا جزية زجرهم حقتها تصحيفهم على ريقوم عبجزيهم لبما تكونيلو እቶም ኣብ ጊዜኦም ለባማ ድማ ንኾኑዎ አምላኽ ዘሃቦም አጀንዳ ንዑኡ ጊዜ ዝዕድጉ ሰባት የሚሉ ኣብ ጊዜኹም ናይ እግዚአብሔር ፍቃድ ፍለጡ ኣብ ጊዜኹም ናይ እግዚአብሔር ፍቃድ መርምሩ ኣብ ጊዜኹም ንናይ እግዚአብሔር ፍቃድ ንናይ እግዚአብሔር ዓላማ ንናይ እግዚአብሔር አጀንዳ ንናይ እግዚአብሔር ምኽሪ ካብቲ እሱ ዘሃበኩም ንስኹም ድማ ንናቱ ፍቃድ ጊዜ ዓድጉ ريخم زرقات اللهم بوين نخسخرو جيزيتو سودو بوين نخسخرو تايماي تهابو نمن تاي تتبعال اتجيزيكم تبوو زلخم صباح نغون السخم يخم كتكونو نزرقات زلو نغر جيزينا دقاقمنا نهب اندحر كويننا زتزرقه هيوات كنبر قديتاي نمنتاي تتبعال جيزي بتعمي تنقاز دلي كابت حدا جيزي بتعمي تنقاز دلي ونمنتاي اندحري لكمني جيزي ببهرئو نزهب كايو تمليسو نعو يزم سلكا
نزي تقم نجار invest اندحر جيركايو صباح نغو زي تتقم زبل سمنعخ يزل تفلكا نخبر نجار جيزيخا انت دا عديكا دما صباح نغو بخبر خصواع زغبركا نعخاي አይገርሞኩምን በተደጋጋሚ ንመስተ ግዚኦም ዝቡ ኣብ ሓደ ወቅት ምስ በጽሑ ወይ ድራጊስት ኮይኖም ባህሉ ወይ አልኮሊስት ኮይኖም ባህሉ ወይ ተተባሃለ ግዚኦም በዘይ ምቁራጽ ዘሃብዎ እትዘለዎ ስፍራ ስለዝኾነ ጊዜ ንቅድሚት ምኻድን ንዘሃብካዮ ተመሊሱ ንዓኻ መምሳልን ጥራሕ ይዝፈልጥ ንጽቡቕ ተሃቦ ንሕማቕ ሃቦ በዘይ ገድስ ባህሪኡ ጊዜ ግን አካይዱኡ ጊዜ ግን ንዘሃብካዮ ይዘምስለካ ሪኹም ኣብ ጊዜኦም ዝደቆሱ ሰባት አለው ኣብ ጊዜኦም ዝተባራበሩ ሰባት አለው ኢየሱስ ጎይታ እዩ ሎሚ ግን በኢየሱስ ክርስቶስ ነዚ ቃል ዝትሰምዑ ሰባት ኣብ ጊዜኹም ክትነቁሑ ኢኹም ኣብ ጊዜኹም ክትባራበሩ ኢኹም ነፍስ ወከፍ ሰከንድ ናይ ህይወትኩም ገለ ጽቡቕ ነገር ከተውጽለን ኢኹም ጊዜ ክሳዕ ዘለካ ክትኮኖ ትኽደል ነገር ክትከውን ክእለት ኣለካ ምኽንያቱ እግዚአብሔር ብዘይ አፈላላይ ንኹሉ ሰብ ዝኸበረ ውህበቱ ጊዜ እዩ ጊዜ ገንዘብ አይኮነን ካብ ገንዘብ ይኸብር እዩ ጊዜ ወርቂ ይኮነን ካብ ወርቂ ይኸብር እዩ ጊዜ ህይወት እዩ ጊዜኻ ህይወትካ እዩ ጊዜኻ ንትቦ ነገር ህይወትካ ሂብካዮ ማለት እዩ ኣብ ህይወትካ ብፍጹም ክትጣልዕሉ ዘይብልካ ነገር እንታይ ይተልካኒ ጊዜኻ እዩ ምኽንያቱ ብጊዜ ዝጣላዕ ብህይወቱ ዝጣላዕ ሰብ እዩ ነፍስኻ ንትጸልኦ ነገር ጊዜኻ ሓሊፍካ ከይትህብ ንምንታይ ተዳኢልካኒ ህይወትካ ሓሊፍካ ትቦ ከም ዘለኻ ፍለጥ ጊዜኽ ንዛሃብክዮ ጽባሕ ንጎ እስኺ ከም ትወሃብዮ ነቲ ነገር ርግጸኛ ሁኒ ጊዜ በእግዚአብሔር ኢና ንወሃቦ ነገር ግን በአና ይዝማሐደር እቲ ዝገርመኩም ናይ ጊዜ ነገር ወሃቢኡ አምላኺ አማሐዳሪኡ ግን ተቀባሊ እዩ ሪኹም ጊዜ ካብ ላዕሊ እዩ ዝማሐደር ግን ኣብ ታሕቲ በአና እዩ እግዚአብሔር ጊዜኡ ክበካ ሆሎ ንዕላሙን ንፈቃዱን ንሐሳቡን ክቡር ነገር ኣብ ህይወትካ ንኽትኮነሉን ይዝበካ ከመይ አማሐዲርካ ንኸመይ ትጥቀመሉ ግን ንዓኻ ይዝምልከት ሎሚ ኣብ ጊዜኡ ዝባራበር ሰብ ሎሚ ኣብ ጊዜ ኣትባራበር ሰብ ናይ ጽባሕ ግሩም ዝኾነ ሰብ ክትከውን ያ ንጽባሕ ግሩም ዝኾነ ሰብ ክኸውን እዩ ሎሚ ኣብ ጊዜኡ ዝተባራበረ ጽባሕ ኣብ ህይወቱ ዝኾን ነገር ኣሎ ኢየሱስ ንዘላለም ጎይታ እዩ ፕሊስ ሪኹም ሓደ ዶክተሬት ንኸብል ኣብ እንዳሻኹ ዕለ ይብሉን ናይ ዶክተሬት ጎደና ንዕኡ ዝኸውን ጊዜ ክዕድግ ኣለዎ ንኸጽንዕ ጊዜ ክዕድግ ኣለዎ ንላይብረሪ ጊዜ ክዕድግ ኣለዎ ንትምህርቲ ጊዜ ክዕድግ ኣለዎ ምኽንያቱ እቲ ዝሓልሞ ዘሎ ሕልሚ ክጭበጥ ኣካል ክለብስ እንድሕር ኮይኑ ጊዜ ንዕኡ ምዝዕድገሉ ጥራሕ እዩ ጊዜ ምዘይዕድገሉ ግን ሕልሙ ትምኒት ኮይኑ ይዝበንን ናይ ብዙሓት ሰባት ሕልሚ ትምኒት ኮይኑ በኒን እዩ ንምንታይ ተልኩምኒ እሶም ዝሓልምዎን ጊዜኦም ዝብዎን በበይኑ ኮይኑ ኢየሱስ ጎይታ እዩ ሃሌሉያ እስኻ ተሓልሞ ዘለኻ ዶክተሬት ጊዜኻ ትቦ ዘለኻ ዘይጠቅም ስፍራ እንተዳ ኮይኑ ይውል ነበር ቢየ ዶክተር ስለዚ ነቲ ተሓልሞ ዝኾነካ ጊዜኻ እሞ ጊዜኻ ንመን ዓዲካ ከም ትቦ ተጠንቀቕን ኣስተውዕልን ፍለጥን ኣብ ጊዜኻ ለባምኩን ኣሕዋት ኣብ ጊዜና ከፊትና ዘእተናዮ ዘበለ ኩሉ ኮርሰናዩ ክፉእ ነገር ኣብ ጊዜና እንተዳ ማዕጾ ከፊትናሉ ክትንክፈናዩ ጽቡቕ ነገር ኣብ ጊዜና ማዕጾ ተከፊትናሉ ክትንክፈናዩ ንጽቡቕን ንባህ ዘብልን ነገር ጥራሕ ጊዜና ንኽፈት ሎሚ ኣብ ጊዜና ንባራበር ጽባሕ ሕልምና ክንኮኖ መጣን ሻሎም Let's go.